እዚ ኸበርኩም ተኸታተልትና ካብቲ ከም ዝትፈልጥዎ ኣብ ከባቢ ትግራይ ዘለዉ እቶም ብስሚ ኣክል ዝናጣጠፉ ድመፅ ዘሎ ሰንበት ኣይዶኖ ቀዳም ሰንበት እኒ ከምቲ መደብ ዘሎ ሓደ ኮንፈረንስ ከካይዱ ምዃኖም እቲ መፂና ዘሎ ሓበሬታ ማለት እዩ። ሰንበት ከዓ ንዓኣቶም ብኣካል ከቕርቦም እየ። ግን እንታይ እዩ ዘሎ ብታ ሰንበት እንታይ ትሕሶ እዮም ቀሪቦም ዘለዉ ትብል ሓበሬታ ክገብሩ ምዃኖም ንምግላፅ እዩ ዝናይ ሕጂ ደሃዮም ክሰምዕ ፅቡቅ ስለዝኾነ ብፍላይ ከዓ ነቲ ንደልዮ ንደለና ለውጢ ኣብ ምምፃእ ማለት እዩ። ሕራይ እምበኣር ፍርቱናቶ ቀፅል ዝሓወይ እሺ ተዲ ብሓባር ኢና ዘለና እትዮም ኣዋሕቲ ኮሚተ ብፍላይ ድማ ኣነ ከም ኣዋሓጅ ናይቲ መደብ ክዛርቦ ዝደሊ እንታይ እዩ እዚ ናይ ትመፅ ደላ ሰሙን መደብ እዚ ናይ ሕራነ መደብ ማለት ኣብ 201 ኣብ ዕለት 18 መስከረም ዝተኣስሩ ኣያታትናን ከምኡን ዝተፈላለዩ መንእስያት ጋዜጠኛታትን ዝተኣስሩላ ዕለት ስለ ዝኾነ እዚኣ ዕለት እዚኣ ብዕሊ ናይ ውልቀ ምልኪ ዝተኣወጀትላ ዕለት ስለ ዝኾነ ክሳብ ሕጂ ድማ ንኣስታት 18 19 ዓመታት ህዝቢ ኤርትራ ኮነ እቲ መንእሰይ ኣብ ቁዛመይ ፀኒሑ። ስለዚ ኣብዚኣ መደባትና እዚ ግዜ ቁዛመይ ኣኺሉ ሕጂ ንኩሉ ማለት እዩ ቁዛመይ ይኣክል ነቲ ዘይምስምማ ይኣክል ነቲ ምልኪ ይኣክል ኢልና ንኩሉ ይኣክል ኢልና እዚ ዝተቀለለ መደባት ሒዝና ንዝመፅእ ዘሎ ሰሙን ኣብ ዝተዳለናሉ ቦታ ንእክብ ኣለና ማለት እዩ ኣሕዋትና። ፅቡቅ ኣብታ ቀዳም ሕጂ እንታይ እንታይ ኢኹም ክትገብሩ ሓሲብኩም ዘለኹም ቀዳም ሰንበትን ማለት እንታይ እንታይ መደባት ኢኹም ክትገብሩ ዝያዳ ሰንበት እውን ባዕልኻትኩም ክትመፁ ኢኹም ናብዚ ላይፍ ከቅርበኩም ክፍትን እየ እቲ ናይ ኢንተርነትን ኮነክሽንን ተዳጢዒምና ማለት እዩ። እታ ናይ ሰንበት መደብ ንዓኻትኩም እያ ክትኸውን። ኣብዚ ኣብ ኤሮፓ ኹኑ ኣሜሪካ ኹኑ ካልእ ዝተፈላለየ ቦታታት እውን ደዊ ኢሎም ብዛዕባ እቲ ተካይድዎ ዘለኹም ቃልሲ ሓሳባቶም ንክህቡ እውን ክነተባብዖም ኢና። ግን ብሓፈሻ ሲ እንታይ ክትገብሩ መዲብኩም ኣለኹም ሰንበት ናብዚ ንቀዳም ሰንበት ማለት እዩ? እዎ እቲ ናይ ቀዳም ሰንበት መደብና ሓደ እቲ ናይ ሕራን ንድቲ ዝዓበየቲ ትሕዝቶታትና ሕጂ እቲ ኣብዘን ዝሓለፈ 18 ዓመታት ህዝቢ ኤርትራ ዝወረዶ ግፍዕታት ዝገልፅ ዝተፈላለየ ስነ ጥበባዊ ፍርያት ኣለና። እንታይ እዩ እሱ ግጥምታ ድዩ ዋላ ተዋስኦ ድዩ ዋላ ኩሉ ስነ ጥበባዊ ፍርያት ዘጠቃለለ ግጥሚ፣ ደርፊታት፣ ድራማታት ዘጠቃለለ ማለት እዩ። ስነ ጥበባዊ ፍርያት ኩሉ ማለት እዩ። እሱታት ተዳልዩሎ ብስነ ጥበባዊ መልክዕ ነቲ ሓደ ኤርትራዊ ዝሕልፎ ዘሎ ሂወት ዝገልፅ ብዝተፈላለየ ስነ ጥበብ ንምግላፅ ክንክእል ኢና። ብድሕሪ ድማ ይኣክል ካብ ዝጀምር ኣስታት ሓደ ዓመት ገይርሎ ኣብዚ ትግራይ ማለት እዩ። ስለዚ ኣብ ውሽጢ እዚ ሓደ ዓመት እንታይ ንጥፍታት ኣካይድሎ ገምጊምና ንቀፃሊ ድማ ብከመይ ከም ንምርሽ ንምድምዳም እዩ እዚ ናይ ቀዳም ሰንበት መደባትና። ሃራይ ኣብ መወዳእታ ምናልባት እቲ መደብ ከምዚ ተዘራርብናሉ ድመፅ ዘሎ ብሰፊሑ ክትገልፅዎ ኢኹም፣ ግን ንዚ ሰማዕቲ ትብሎ ነገራት እንተልዩ ሕፅር ብልካ። እዎ እቲ መደባት ሰፊሕ መደብ እዩ። ከም ዝፈልጦ ኣብዚ ዘለናይ ግዜ ኮሮና እዩ ኩሉ ነገር ማለት እዩ። እቲ ናይ ኢኮኖሚክ መዳይ እንተርኢና እውን ካብቲ ኣቐዲሙ ኖርማል ግዜ ዝነበረ ብተዓፃፃፊ ናይ ትራንስፖርት ድዩ፣ ናይ ማልያታት ድዩ፣ ናይ ማይ ድዩ፣ ናይ ኩሉ እዚ መከላኸሊ ኮሮና ቫይረስ ዝምልከት ሳኒታይዘር፣ ማስክ ብዙ ነገራት ኣሎ ማለት እዩ። ስለዚ ነዚ ኩሉ ነገራትን ከምኡውን ዝተፈላለየ ካብ ኩለን ማኣስከራት ዝእከቡ ይሕዋትና እውን ኣለው ንኦም ዝኸውን ሓደ ክልተ ሃገዛትን የደልዩ። ስለዚ እዚአን እየን እተን ካብ ኣሕዋትና ንፅበ ወይ ከዓ እዚአን እተን ዝጎደላና ክንብለን ንኽእል ማለት እዩ። ሃራይ ብጣዕሚ የመስግን ፎርቱናታ ካብ ከባቢ ትግራይ ኢትዮጵያ ስለቲ ዝሃብካና ሓበሬታ። ሰዓብን ወገስ ውፅዒ ቐመማይ ደፈትን ማይ ቀጠለማይ ሰዓት ሰዓብን ውፅዒ ቐመማይ ደፈትን ኺት ማይ ቀጠለማይ እናታሎ ንመሰል ካዕልሲ ኣንታ ዝህብ ክብረት ንሓዲድ ከምሃብ
ኣይ ቁፅር ስዕረ መኒሞ ቐምዓሚ መኒሞ መኒኡ ክጉረኾ ከሚኽዩ ተሓቂ ከም ፀሓይ ንግሆ ዓደይ በይና ከይትተርፍ ብዘይ ዘላቕሱ ብዘይ ዘላቕሱ ደቀ ባት እናተሰእዱ ዋኑት ከይነግሱ ዋና ከይነግሱ ደቂለለሞ ሰዓብ ሰዓበኒ ሰዓብ ሰዓበኒ ቃልቃል ኸይትዓፅፊልካ ሓሳበይ ትዓበኒ ትሓበ ሰዓብ ሰዓብ ሰዓበኒ ሰዓብ ሰዓብ ሰዓበኒ ተላይ ሰዓብ صعب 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 نعس صعب